ደሃይ መዛሙርና። እዚ መደብ እዚ መዛሙርና ቀደምን ሕጅን ብዕምቆት ዝድህስስ፣ ብሕብረት ዘመርትን ሙዚቀኛታትን ኤርትራ ኣብ ሰሜን ኣሜሪካ ዝዳሎ መደብ እዩ። እቲ ቃል ኣምላኽ ኣባና ምስ ኣተወ መዝሙር። እቲ መዝሙር ቅድም ከምታ ቅድም ኣቢለ ዝበልክዎ፣ ብሰለስተ መኣዝናት ወይ ከዓ ብሰለስተ ቃላት ተገሊጹ ኣሎ። ሓንቲ ክጠቕሰን ዝግባኣኒ ጥቕስ ዘይበልክወን ኩላተን ብመልክዕ ዴቲቭ ኢንስትሩመንታል ኬዝ እዩ ዘሎ። ስለዚ፣ እቲ ኢንስትሩመንታል ዘርእየና እቲ ሓሳቡ ንህዝቢ ኣምላኽ እንምህሮን እንምዕደሉን መሳርሒ እዩ ዝበና ዘሎ ማለት እዩ። ንሳቶም ከኣ እቶም ሰለስተ ዝረኣናዮም እዮም። ሕጂ፣ እቲ ካልኣይ ኣንፈት እቲ መዝሙርና ኣንፈቱ ናብ ኣምላኽ ዘቕንዐ እዩ። ኣብዚ ክነግረና ከሎ ክልተ ሓረጋት ኣለዋ ክንውስነን ክንኣሎና። ብልብኹም ብጸጋ ንኣምላኽ እናዘመርኩም ኢሉና ኣሎ። ብጸጋ ትብል ሓረግ እውን ኣላ፣ ብልብኹም ትብል ሓረግ እውን ኣላ። ክልቲኤን መሳርሒ ወይ ኢንስትሩመንታል ክኾና ኣይክእላን እየን። ሓንቲኤን ኢንስትሩመንታል እያ፣ ሓንቲ ግን ዴቲቭ ሎኬቲቭ እያ፣ ጽፍሒ እያ ትገልጽ። ስለዚ እታ ቀዳመይቲ፣ ብጸጋ ትብል ቃል ኣላ። ሕቶ ኣንፋታ እያ ወይ ከዓ ዴቲቭ እያ፣ መሳርሒ ወይ ከዓ ኢንስትሩመንታል እያ። ንኣምላኽ እዩ ዝብለና ዘሎ፣ ቀስ ኢልና እናረኣናዮ ክንከይድ ኢና። እታ ብጸጋ ትብል ግን ክንሪኣ እደሊ። እንታይ ማለት እዩ? እታ ጸጋ ተተርጒማ ዘላ ቃል ኣብዚ እታ ካሪስ ትብል ቃል እያ። እዛ ቃል እዚኣ ጸጋ ብኸምኡ ዘይትበቕዖን ዘይግብኣካን ብነጻ ዝወሃበካ ውህበት ትገልጽ ቃል እያ። ዘይትበቕዖ፣ ዘይግብኣካ፣ ብኸምኡ ወይ ብነጻ ዝወሃበካ ውህበት ትገልጽ እያ። ኣብ ርእሲኡ ግና እዛ ቃል እዚኣ ኣምላኻዊ ድርኺት ኣብ ልቢ ትገልጽ እያ። ኣብቲ መዝገበ ቃላት ካብ ግሪክ ናብ እንግሊሽ፣ ኣብቲ ጀምስ ስትሮንግ ዝበሃል ሰብኣይ ከምኡ ኢሉና ኣሎ፣ ክገልጻ ከሎ ዲቫይን ኢንፍሉወንስ ኢን ዘ ሃርት ኢሉና ኣሎ። ጸጋ ማለት ሓደ ካብቲ ትርጉሙ ብነጻ ዘይትበቕዖ ዘይግብኣካ ዝወሃበካ ውህበት ንበረኸት ክገልጽ ከሎ፣ እዚ ካልኣይ ትርጉሙ ግና ንውህበት፣ ንዕዮ፣ ንኣገልግሎት ከኣሊ ዝገብረካ ተፈጥራዊ ውህበትካ ዘይኮነ፣ ካብ ኣቦኻ፣ ካብ ኣዴኻ፣ ካብ እንዳ ኣቦኻ፣ ካብ እንዳ ኣዴኻ ዘይተቐበልካዮ፣ ዘይወረስካዮ፣ ቅድም ክትድሕን ከለኻ፣ ቅድም ክትውለድ ከለኻ ምሳኻ ዘይነበረ፣ ከም ብሓድሽ ክትውለድ ከለኻ፣ ክትድሕን ከለኻ ዝወሃበካ ውህበት እዩ። እዚ ዓይነት ውህበት እዚ፣ እቶም ተምሃሮ መጽሓፍ ቅዱስ ኢንኤብለር ይብሎ፣ ከኣሊ ይገብረካ። ኣምላኽ ክትገብሮ ዘለካ ዕዮ ኣብ ቅድሜኻ ዕዮ ኣሳይመንት ይህበካ እሞ፣ ነቲ ዝሃበካ ዕዮ ንኽትፍጽሞ ዘኽእለካ ኸኣ ዓቕሚ ሰብ ዘይኮነስ ኣምላኽ ባዕሉ ነቲ ዓቕሚ ይህብ፣ ዘኽእል ዓቕሚ ይህበና። ንሱ እዩ ኣብ ዝነግረና ዘሎ። ቁሩብ ኣብ ክልተ ኣብ ሰለስተ ርእይ ኣቢልና ክንሓልፍ ኢና፣ ነቲ ሓሳቡ መርኣዪ ምእንቲ ክኾነና። ኣብ ግብረ ሃዋርያት ምዕራፍ 18 ክንርኢ ንኽእል ኢና። ግብረ ሃዋርያት ምዕራፍ 18 ብዛዕባ ኣጵሎስ ክዛረብ ከሎ ካብ ቁጽሪ 24 ክሳዕ 28 ዘሎ ከምዚ ኢሉና እንሆ። ሓደ ሊቅ ኣጵሎስ ዝስሙ ኣይሁዳዊ በዓል እስክንድርያ፣ ብጽሑፋት ከኣ ስልጡን ሰብኣይ ናብ ኤፌሶን መጸ። መገዲ እግዚኣብሔር ምሁር ነበረ። ጥምቀት ዮሃንስ ጥራይ ክነሱ ዝፈልጥሲ ብመንፈስ መይቁ ብዛዕባ ናይ የሱስ ይነግር፣ ኣጸቢቑ እውን ይምህር ነበረ። ንሱ ኣብ ቤት ጸሎት ብትብዓት ክምህር ጀመረ። ጵርስኪላን ኣኪላስን ምስ ሰምዕዎ ኸኣ ወሲዶም መገዲ ኣምላኽ ኣጸቢቖም ኣረድእዎ። ናብ ኣካያ ክሓልፍ፣ ናብ ቆሮንቶስ፣ ኣካያ ወረዳ እያ፣ ቆሮንቶስ ከተማ እያ ማለት እዩ። ናብ ኣካያ ክሓልፍ እንተደለየ እቶም ኣሕዋት ኣጸናንዕዎ። እዛ ትግርኛ እዚኣ ትኽክል ትርጉም ኣይኮነትን። እታ ኣጸናንዕዎ ተተርጒማ ዘላ። ኣፋጠንዎ። ኣጆኻ፣ ውህበትካ እዩ። ኣምላኽ ኣብኡ ክትዓዮ ዘለካ ዕዮ ዝመደቦ ኣሎ። ከምቲ ኣብቲ ውሽጥኻ ሓዲሩ ዘሎ ዝስምዓካ ዘሎ፣ ንሕና እውን ከምኡ ርድኢት ኣሎና። እዚ እዩ እቲ ዝነግረና ዘሎ ሓሳብ። ስለዚ ሰብኣይ እዚ ዘመኑ ሙሉእ ብቅዱሳት ጽሑፋት ብሉይ ኪዳን ተማሂሩ ዝዓበየ እዩ። ደሓር ናብ ኣካያ ናብ ቆሮንቶስ ክኸይድ ክደሊ ከሎ፣ ኣብኡ ኣምላኽ ይደልየኒ ኣሎ ዝብል ዓይነት ስምዒት ኣብቲ ውሽጢ ተሰሚዕዎ ክኸይድ ከሎ፣ እቶም ሰባት ከኣ ኩላቶም፣ "እዚ ዝስምዓካ ዘሎ ስምዒት ንሕና እውን ኩላትና ንሰምሮ ኢና። ኣጆኻ ኪድ። ኣባና እውን እዚ ዓይነት ድርኺት እዩ ዘሎ፣ እዚ ዓይነት ምስክርነት እዩ ዘሎ" ኢሎምዎ። ኣብ ርእሲኡ ኸኣ መማዕቆቢ ደብዳቤ ጽሒፎም ተቐበልዎ። እዚ ሰብኣይ እዚ ውህበት ኣምላኽ ዘለዎ እዩ ከም ዝበሉ እዩ ዝነግረና ዘሎ። ከምዚ ኢሉና ኣሎ፣ ናብ ኣካያ ክሓልፍ እንተደለየ፣ እቶም ኣሕዋት ኣጸናንዕዎ፣ ነቶም ደቀ መዛሙርቲ ድማ ክቕበልዎ ጸሓፉሎም። ሕልፍ ኢላ ንእግረ መንገዳ ጥራሕ ኣብኣ ተነጊራትና ዘላ ዓባይ ቃል እያ። ኣብኡ ምስ በጽሐ ነቶም ኣመንቲ ብጸጋ ኣምላኽ ብዙሕ ጠቐሞም ይብለና። እቲ ጸጋ ዝብለና ዘሎ ኣብዚ ንኣገልግሎት ዝኸውን ጸጋ፣ ጸጋ ኣምላኽ ይብለና ኣሎ። ዘኽእል ካብ ኣምላኽ ተዋሂብዎ ኣሎ። እቲ ዘኽእል ካብ ኣምላኽ እተዋህቦ ብኡ ሓሊፉ ናብቶም ህዝቢ ይበጽሕ ኣሎ። ናብቶም ህዝቢ ምስ በጽሐ ጠቐሞም ኢሉና። ደሓር ኣብ ቀዳማይ ቆሮንቶስ ምዕራፍ 1፣ ምዕራፍ 2፣ ምዕራፍ 3 ከይድና ክንሪኦ ከለና፣ ሃዋርያ ጳውሎስ "ኣነ ተኸልኩ፣ ኣጵሎስ ኣስተየ" ኢሉና። እቲ ውህበት ምምሃር ከም ዝነበረ ንፈልጥ ኢና። ውህበት ምስታይ ከኣ ንዚ፣ ውህበተ ምምሃር ከኣ ንዝደሓኑ ሰባት ከም ዝተተኽለ ተኽሊ ማይ ተስትዮ፣ ማይ ኣስትዩ ዘዕቢ እዩ ማለት እዩ። እግዚኣብሔር ኣምላኽ ይመስገን። ስለዚ እቲ ጸጋ ዝብል ንውህበት ዘኽእል ዝብል ሓሳብ እዩ ዘለዎ። ኣብ ሮሜ ምዕራፍ 12፣ ሮሜ ምዕራፍ 12 ቁጽሪ 1 ጀሚርና። እምበኣርሲ ኣሕዋተየ፣ ንስኻትኩም ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ ምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ። ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብቲ ዝግብኦ ኣዕዚዙ ኸይሓስብ፣ ንነፍሲ ወከፍ ኣብ ማእከልኩም ዘሎ በቲ እተዋህበኒ ጸጋ እብሎ ኣለኹ። ውህበት ኣገልግሎት እዩ። ጸጋ ውህበት ኣገልግሎት ኣሎ። ካብኡ ዝመጸት ካሪስ ዝብል እቲ ቃል፣ ካብኡ ዝመጸ ኸኣ እቲ እተዋህበና ውህበት ኣባና ኮይኑ ክዓዪ ከሎ፣ ውጽኢቱ ክረኣይ ከሎ ካሪስማ ንብሎ ማለት እዩ። እቲ ማ ዝብል ድሕረ ጥብቆ እቲ ቃል መግለጺ እንታይነት፣ መግለጺ ባህሪ ማለት እዩ። ስለዚ እቲ ጸጋ ኣምላኽ እንታይ ምዃኑስ በቶም ሰባት ይረኣይ፣ ብኣቶም ሓሊፉ። ስለዚ ኸኣ ሰባት እቲ ኣገልግሎት ክግበር ከሎ ኣምላኽ እዩ ተዛሪቡኒ፣ ኣምላኽ እዩ ተንኪፉኒ፣ ኣምላኽ እዩ ዳህሲሱኒ ይብሉ። ስለዚ እቲ ቃል ኣምላኽ ክነግረና ከሎ እዚ እዩ ዝነግረና ዘሎ። ሓደ ጥቕሲ ከንብብ እየ ኣብ ሮሜ 15 ቁጽሪ 14፣ ኣሕዋተየ፣ ብዛዕባኻትኩምሲ ብጽቡቕ ነገር ምሉኣት ምዃንኩም ብፍልጠት ዘበለ ኹሉ ኸም ዝመላእኩም ንሓድሕድኩም ምምዕዓድ እውን ከም ዝኾነልኩም ኣነ ባዕለይ ተረዲኤዮ ኣለኹ። ግናኸ እቲ ብመንፈስ ቅዱስ እተቐደሰ ምስዋእ ኣህዛብ ቅቡል ምእንቲ ክኸውን፣ ብወንጌል ኣምላኽ እናኣገልገልኩ ናይ የሱስ ክርስቶስ ኣገልጋሊ ነህዛብ ምእንቲ ክኸውን፣ በቲ ኻብ ኣምላኽ እተዋሃበኒ ጸጋ ኸም ዘዘክረኩም ኮይነ ብሓደ ወገን ኣዝየ ደፊረ ጸሓፍኩልኩም ኢሉና። ስለዚ ውህበት ጸጋ፣ ጸጋ ኣሎ። እቲ ብጸጋ ኢሉና ዘሎ ኣብዚ ኸኣ እምበኣር ንሱ እዩ ማለት እዩ። ኣምላኽ ብዝህበና ጸጋ ብኽልተ መገዲ ክንዝምር ንኽእል ኢና። ሓደ፣ ብተፈጥሮኣዊ ዓቕምና ክንዝምር ንኽእል ኢና። ብተፈጥሮኣዊ ዓቕምና እውን ዜማ ከነውፅእ ንኽእል ኢና። ድርሰት መዝሙር እውን ክንደርስ ንኽእል ኢና። ኣምላኽ ብዝህቦ ጸጋ ከዓ ክንገብር ንኽእል ኢና። ሰባት ናቹራል ታለንት ስለ ዘለዎም ዘመርቲ ክንገብሮም ንፍትን ኢና ማለት እዩ። ንዓይ ክልተ ግዜ ገጢሙኒ ኣሎ። ሓደ ቅድም ቀደም ክንደይነትኩም ከም ትፈልጡ ኣብ ግዜ ደርጊ ደራፊ ዝነበረ ኣብተው ዝበሃል ሰብኣይ ኣሎ። He's my friend። ደሓር እቲ ዜምኡ ከምዚ ናይ ሱዳን ዓይነት ጊታር ትመስል እዩ ስታይ ዝገብር። ዓረብ እውን ዝደርፍ ነይሩ እዩ ቀደም ማለት እዩ። እቶም ቀደም ሰሚዕኩሞ ትፈልጡ ኣብ ግዜ ደርጊ እንተ ደኣ ተወሊድኩም ነርኩም ከምኩም ማለት እዩ። ደሓር ጎይታ ተቐቢሉ እሞ ጥዑም ዜማ ስለ ዘለዎ ሲ ዘምር እቲ ድምፂ ኢሎምዎ። ክገጥም ይኽእል እዩ። ብኦሮምኛ፣ ብዓረብ፣ ኣብቲ ደቡብ ሱዳን ከዓ ተወሊዱ ስለ ዝዓበየ፣ ብኣምሓርኛ፣ ትግርኛ እውን ይፈታትን። ዜማ ከውፅእ ከዓ ይኽእል እዩ። ዘማሪ ድዩ ዘማሪ ኣይኮነን፣ ኣበይ ዝጊ ይፍለጦ። ብድሕሪኡ ከዓ ሙሉቀን፣ እዚኣቶም ኣብ ኮንፈረንስ ምሳይ ኣብቲ ናይ ኣምሓርኛ ቸርችታት ከገልግል ከለኹ ምሳይ ኣገልጊሎም እዮም። ሙሉቀን እውን ኣገልጊሉ ኣሎ፣ ኣብተው እውን ኣገልጊሉ ኣሎ ማለት እዩ። ሙሉቀን ከዓ ንጎይታ ምስ ተቐበለ ብደርፉ ቀደም ኣብ ዓለም ከሎ ንኹሉ ነቲ ወለድኡ ስለ ዝመሰጦ ዘማሪ ክኸውን ገይሮሞ። ፈቲኑ፣ እቲ ድምፂ ኣለዎ። ከምዚ ኣቦታትና ክዛረቡ ከሎ እቲ ድምፂ ጥዑም እንተ ደኣ ኮይኑሲ፣ ጭሩ ወደ ሃሪም የውድቕ ገለ ክበሃል ምስ ሰሚዕኹም ኣሎ። ከምኡ ዓይነት ድምፂ ኣለዎ። ተበልካስ ጠብከ፣ ተበልካስ ጥብከ። ብጸጋ ኣምላኽ እዩ ዝዝመር መዝሙር ክርስትና። ኣምላኽ ዝደረኾ ሰባት ኣብ ምድሓን ኣይተብጽሕ፣ ልቢ ሰባት ኣይትንከፍ። ንስኻ እቲ ክግበር ዘለዎ ኩሉ ትገብር ኣለኻ። እግዚኣብሔር ንሱ ባዕሉ ብዘየበገሶ ኣይግልገልን እዩ። ሃዋርያ ጳውሎስ ኣብ ዘንበብናዮ ንረኣዮ ኣብዚ ሮሜ እዚ ንረኣዮ ኣብዚ ምዕራፍ 15 ዘለናዮ ቁጽሪ 17፣ እምበኣርሲ ብሓይሊ መንፈስ ቅዱስ ብሓይሊ ትእምርትን ተኣምራትን ንምእዛዝ ኣህዛብ ክርስቶስ ብቓልን ብግብርን ዘይገበሮስ ክዛረበሉ እኳ ኣይደፍርን እየ። እቲ ኣነ ዝገበርክዎ ኣገልግሎት ብኣይ ዝተገብረ ዘበለ ኩሉ ብቓልን ብግብርን ዝገበርክዎ ክርስቶስ ብኣይ ሓሊፉ ዘይገበሮ ኣነ ጳውሎስ ገይረዮ ኢለ ክዛረበሉ ዝደፍር የብለይን ዋላ ሓንቲ እኳ። ክርስቶስ ይዛረብ እዩ፣ ሓቀይ ይጽውዕ እዩ። ይጽውዕ፣ ይዛረብ እዩ። ኣብ ኤፌሶን ምዕራፍ 4 ቁጽሪ 20 ዝነግረና፣ ሰባት ክድሕኑ ከለውስ ኣምላኽ ተዛሪብዎም እዮም ዝድሕኑ። ኣብ ወንጌል ዮሃንስ ምዕራፍ 6 ቁፅሪ 44፣ 45 ክነግረና ክእል፣ ካብ ኣምላኽ ዝሰምዐ እዩ ናብ ክርስቶስ ዝመፅእ። ኣምላኽ ተዛሪብዎ፣ ኣምላኽ ተዛሪቡኒ እዩ ዝበለ እዩ ዝመፅእ። እቶም ሰበኽቲ ይኹን እቶም ዘመርቲ ይኹን ክንሰብኽ ከለና፣ ክንዘምር ከለና ኣምላኽ ክጥቀመልና እሞ ንሕና እናተዛረብና ከለናስ እግዚኣብሔር ንልቢ ሰባት ክዛረቦም። ክልተ ዓይነት ፅውዓ ኣሎ። ንኹሉ ዝወሃብ ፅውዓ ኣሎ፣ ውሽጣዊ ፅውዓ ከዓ ኣሎ፣ ኢንተርናል ኮሊንግ ኣሎ። ነቲ ናይ ውሽጢ ሰብ ልቡ ዝኹሕኩሕ ፅውዓ ኣምላኽ ኣሎ። ንሱ እዩ ናብ ምድሓን ዘምፅኦም። እንተስ ብስብከት፣ እንተስ ብመዝሙር፣ ነቶም ሰባት ንሕና እቲ ኣገልግሎትና ክንገብር ከለና ኣምላኽ ዝሃበና ጸጋ፣ እግዚኣብሔር ዘኽኣለና፣ እቲ ጸጋ ኢንኤብል ዝገበረና ጸጋ ኣምላኽ ብኡ ተደሪኽና ክንገብር ከለና ንሰባት ይትንክፍ፣ ኣብ ቅድሚ ኣምላኽ ከዓ ንኣምላኽ ንዝምር፣ ብጸጋ ንኣምላኽ ንዝምር ኢሉና። ዳሕራይ ተመሊስና ክንሪኣ ኢና። እንታይ ኢና ክንብሎ ንኣምላኽ ክንዝምር ከለና? What do you do? What do we do? ነመስግን ዲና? ንውድስ ዲና? ንሰግድ? ሓዝዎን እዮም። ነመስግን ዲና? ንውድስ ወይ ንሰግድ? ዳሕራይ ግዜ ተዳረኺበ ንዓኣተን ንእሽተይ ተንክፍ ከብለን እየ ማለት እዩ። ኣብቲ መዝሙርኩም ከተቕንዕዎ ዝግባእ ከዓ ክትመርሑና ከለኹም ሓደ ኣብዚ ብዝምልከት እዩ ማለት እዩ። ምስጋና፣ ውዳሴ፣ ስግደት፣ ምፍልላይ እዩ። በየን ኢና ንጅምር፣ በየን ኢና ኸንውድእ? ንሕና ብምስጋና ክንውድኦ ኢና ንደላ። ምክንያቱ ኸይድና፣ ኸይድና፣ ኣድሚቕና፣ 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 ኣብቲ መወዳእታ ክንዘልል ኢና ንደሊ። ግን ኣብቲ መወዳእታስ ኣብቲ ቅዱስ ቅዱሳን ኣቲና ክንሰግድ እዩ ዝግባእ ማለት እዩ። እቲ ካልእ ኩሉ ሳብኡ ምእንቲ ክንበጽሕ እዩ። ሕጂ እታ ቀዳመይቲ ክንሪኣ ዘለኹ ጸጋ። ስለዚ ክንዝምር ከለና ሕጂ ገሊኦም ሰባት ኣሎ። ዋላ ሓንቲ ይፈልጥኒ ኣነ ኢለኩም ኣለኹ ናይ ሙዚቃ። ዋላ ሓንቲ ከም ዘይፈልጥ ነጊረኩም ኣለኹ። ግን ብናቹራል ታለንት ጥራሕ ዝጻወት ዘሎን ብጸጋ ኣምላኽ እግዚኣብሔር ከምቲ ንዳዊት ኢንኤብል ዝገበሮ ምዃኑ ኣብቲ ውሽጢ ይፍልጠኒ። I know it። 40 ዓመት ኣብ ቤት ኣምላኽ ጸኒሐ ኣለኹ፣ ርዳእኒ፣ ይፈልጦ እየ። ጋድ ጊቨን ጸጋን ናቹራል ታለንት ዘማዕበልካዮ ስኪልን በበይኑ እዩ። ስለዚ ክንዝምር ከለናስ ብጸጋ፣ ኣምላኽ ዝሃበኒ ጸጋ ድዩ? This my gift, this my calling። እግዚኣብሔር እዚ ክገብር ድዩ ኣብታ ስጋ ክርስቶስ? ኣብዚ ክገብር ከምዚ ልክዕ ነዚ ኣካላት ናይ ዘእዳውና ኣብ ኣካላት ናይ ስጋና ኣብ ቦትኡ ተሰሪሑ ዘሎ እዚኣ ክገብር ድዩ ኣብታ ስጋ ክርስቶስ ሰሪሑኒ ኢልና ምፍላጡ፣ ኣዝዩ ጠቓሚ እዩ ዝኸውን። ብዙሕ ጽቡቕ ነገር እዩ ሰሪሑ ሉተር። እቲ ሉተር ዝገበሮ ኣገልግሎት ሳምሃው ኣብቲ ዳሕራይ ብወስልን ብጆን ካልቪንን ብዝገበርዎ ግብርታት፣ ተዳፊኑ እዩ። መብዛሕትኡ ግዜ ኣየቕርብሉን እዮም። ሪቮሉሽናይዝ ዝገበረ ሰብኣይ እዩ ንክርስትና። ሓደ ካብቲ ከምኡ ክገብር ዝገበሮ ከዓ high view of God's holiness ነይሩ ሰብኣይ እዚ። ካብቲ ሓደ እዚ ሲ ተዘይገብሮ እንብሎ ከዓ ዝኾነ ይኹን ሲ ፓስተር ክኸውን ይኽእል ኢሉ። ነታ ብሊቨርስ ፕሪስትሁድ ፑሽ ክገብርዋ ከሎ ኣንጻር ካቶሊክ ቤተ ክርስቲያን እንድዮም ሪኣክት ገይሮም ስዕ ንዓ ክደፍእዋ ከለዉ ሲ ንሕና ስለ ዝፈለናዮ ኢና እምበር ነቲ ንሱ ዝገብሮ ዘሎስ ካብቶም ኣመንቲ ዝኾነ ይኹን እውን ክገብሮ ይኽእል እዩ ኢሉ። እግዚኣብሔር ንነፍሲ ወከፍ ኣማኒ ዝሃቦ ውህበት ጸጋ ኣሎ። ኣማኒ ስለ ዝኾንኩ ክገብሮ ኣነ ዘይኽእል እግዚኣብሔር ዩኒክ ዝኾነ ጸጋ ዝሃቦም ሰባት ኣለዉ። ካባታቶም ንላዕሊ ዝፈለጥና ክንከውን ንኽእል ኢና። ካባታቶም ንላዕሊ ዝተመኮርና ክንከውን ንኽእል ኢና። ኣብቲ ውፅኢት ክመፅእ ከሎ ግን፣ ኣብቲ ፍረ ክመፅእ ከሎ፣ እቲ ኣምላኽ ዘዕጠቖ ብጸጋ ኣምላኽ ዝገብር ናቱ ፍረ እዩ ዝረኣይ። ስለዚ ብጸጋ እግረ መንገዲ ጥቕስ ኣቢለ እያ ጥራሕ እያ ዝሓልፍ ዘለኹ። ሜክ ሹር ኣምላኽ ዝሃበኩም ጸጋ ከም ዝኾነ፣ ክእለት ስለ ዘለኩም ወይ ስለ ትፈትዎ ጥራሕ ክኸውን የብልን። ኣንቢሩልና ኣሎ። ስለዚ ብጸጋ እናዘመርኩም ኢልና ኣሎ። እግዚኣብሔር ኣምላኽ መስገን። እታ ቃል ኣብዚ ዘላ ምዝማር ትትርጎም ቃል እያ። ኣደኦ ትብል እያ። ቅድም ረኺብናያ ኣለና። እታ ናውን ኣንተዎ ጠቒሰያ ኣለና። እታ ቃል ንሳ እያ ኣብዚ ዘላ። ምዝማር ዝብል ሓሳብ እዩ ዘለዋ። እታ ቃል ኣብዚ ዘላ ግሳዊ ቅጽል እያ፣ ብመልክዕ ህልው እዋን እያ ዘላ። መልክዕ ገቢራዊ ዓምዲ እያ እውን ዘላ። ክንዝምሮ ኮነ ኢልና ክንዝምር ከም ዘሎና እዩ ዝነግረና ዘሎ። እቲ ፓርቲሲፕል እቲ ኣብዚ ዘሎ ፕረዘንት ተንስ እያ። እታ መሊኡ ይሕደርኩም ትብል ከዓ ግሲ እያ፣ እሳ ከዓ ፕረዘንት ተንስ እያ። ኣብቲ ህልው እዋን እያ፣ ኣብቲ ሰዋስው፣ እቲ ሰዋስው ናይ ግሪክ ክነግረና ከሎ ክልቲኦም ብሓንሳእ ብኣድራጋ ከም ዝግበሩ እዩ ዝነግር። ኣድራጋ ንፈልጥ ዲና ሓቀይ? ደርጊ ዝበሃል ንፈልጥ ዲና ሓቀይ? ነቲ መንግስቲ ይኮንኩ ዝብለኩም ዘለኹ፣ እቲ ደርጊ ማዕረ ማለት እዩ። ካብኡ ዝመፀት እያ እታ ቃል እውን ገዛ ርእሳ እውን። ሕጂ ንኣብነት እቲ ክልተ ሰብ ኮንካ ቢዝነስ ክትከፍት ከለኻ እንታይ ትብል? ኣነ 10,000 እህብ ኣለኹ፣ ንስኻ ኸ 10,000 እንታይ ግበር ንብል? ኣድሪጉ ንብል ማለት እዩ። ሽዑ መዳርግቲ ኸዓ ንብል፣ ማዕረ መማዓራረይቲ ንብል ማለት እዩ። ስለዚ ብኣድራጋ ክንብል ከለና ብሓንሳእ እዮም ዝግበሩ። ቃል ክርስቶስ መሊኡ ክሓድረና ከሎሲ ሳይመልታንሲ ብኣድራጋ ምስኡ እንታይ ከም ዝኸውን እዩ ዝነግረና ዘሎ? መዝሙር ካባና ክወፅእ ይጅምር። ኮንከረንትሊ እቲ ቃል ኣምላኽ መሊኡ ክሓድረና ከሎ ንኣምላኽ ውሬታ ከም ንመልስ ኮይና ክንዝምር ንጅምር። ንሱ እዩ እቲ ሰዋስው ዝነግረና ዘሎ። እግዚኣብሔር ኣምላኽ መስገን። ስለዚ እዚኣ መልክዕ መሳርሒ ኢንስትሩመንታል እያ ዘላ። ብልብኹም ትብል ኣላ። እዚኣ መልክዕ ፀፍሒ እያ ዘላ። ሕጂ ካብቲ ሓደ ክዝረበሉ ዝግባእ ብልብኹም ዘምሩ ኢሉና ስለ ዘሎ፣ ወይ ኣብ ልብኹም ዘምሩ ይብለና ስለ ዘሎ፣ እንታይ እዩ ልቢ? ኣይ ዶንት ኖው ገሊኹም ትፈልጡ ተኾንኩም፣ ኣብ ገድሊ ጸኒሐ እንዲ ኣነ ንጎይታ ተቐቢለ፣ ኣብቲ ገድሊ ኸዓ ኣምላኽ የለን እውን ኢሎምና፣ ካልእ ነገራት እውን ብዙሕ ነገር ነጊሮምና እንድዮም። ነቲ ቃላት እንታይ ማለት እዩ ኢልካ ምሕታት ኣብኡ ኸዓ ለሚደ ስለ ዝመጻእኹ፣ መጽሓፍ ቅዱስ ከንብቦ ምስ ጀመርኩ፣ ነፍሲ እንታይ እዩ? መንፈስ እንታይ እዩ? ልቢ እንታይ እዩ? ኣእምሮ እንታይ እዩ? ልቦና እንታይ እዩ? ምርዳእ ምትሓሓዝ ኣብዩኒ ማለት እዩ ኢለ ሓቲተዮም ማለት እዩ። ስቕ ኢልካ ኢኻ እስኻ ዘይሕተት ኢኻ ትሓትት ኢሎምኒ ማለት እዩ። ደሓር፣ እታ ምድሓን ጥዒመያ እንዲ፣ እታ ምድሓን ከም ዝጠዓምካያ ኣብ ምንታይ ካ እዩ ዝፍለጠካ? እቲ ናይ ውሽጢ ሰብ ኣበይ እዩ ዘሎ? እቲ መንፈስ ናበይ እዩ ዘሎ እሞ? ኣብ ርእስና እንዲ ዘሎ ሓቂ? ኣብዚ ዘሎ? ኣበይ እዩ ዘሎ? ሕራይ፣ ሕጂ ንእሽተይ ነገር ኣቢለኩም ክሓልፍ እየ። ቆልዓ መኪና በዚ ክትሓልፍ ከላ ሽው ኢላ ንደገ ውፅእ ተደኣ ኢሉ ስምባድ ዝስማዓኩም ኣብ ምንታይኩም እዩ? ኣብታኩም ይስማዕኩም። ኣብዚ ርእስኹም ይስማዕኩም። ሕራይ። እቲ ናይ ውሽጢ ሰብኣዊ እዩ ዘሎ ንሕጂ ማለት እዩ። ድንጋጸ ኣብ ምንታይካ ይስማዓካ? ሕራይ። ሕጂ እሱ ክሳዕ ዘይፈለጥናዮ እቲ ውሽጣዊ ሰብና ኣበይ ከም ዘሎ ሎኬት ክንገብሮ ኣይንኽእልን። ሎኬት ብዘይገበርናዮ መጠን ኣብኡ ምልክት ኣምላኽ ክህበና ከሎ እውን ኣይንፈልጦን ኢና። ኣይትግበሮ እናበለና ከሎ ጥሒስናዮ ክንከይድ ንኽእል ኢና። ግበሮ እናበለና ከሎ ኸዓ ከይገበርናዮ እውን ክንተርፍ ንኽእል ኢና፣ ክንመሓላለፍ ንኽእል ኢና። ሕጂ ቀሰይ ኢልና ግን ንእሽተይ ትዝርብ ኣቢልና ምእንቲ ክንሓልፍ፣ እቲ ልቢ ዝብል ቃል ኣብ ሓድሽ ኪዳን ብዙሕ ግዜ እዩ ዘሎ። ኣስታት 160 ግዜ ንረኽቦ ኢና። ንእሽተይ መርኣይ፣ ጥቕስ ጥቕስ ኣቢለ ክሓልፍ፣ እቲ ቃል ክነግረና ከሎ ትእምርተ ቃል ኮይኑ ወይ ከዓ ፊገራቲቭ ኮይኑ ኢና ንረኽቦ። ኣብ ሓድሽ ኪዳን ይኹን ኣብ ብሉይ ኪዳን ትእምርተ እቲ ውሽጣዊ ትሕዝቶ ኮይኑ ኢና ንረኽቦ። ኣብ ገለገሊኡ ነቲ መንፈስ ሰብ ዝገልጽ ይመስል። ኣብ ገለገሊኡ ነቲ ነፍሲ ሰብ፣ ብፍላይ ከዓ ነቲ ዝሓስብ ኣካል እቲ ነፍሲ ሰብ ዝገልጽ ይመስል። ኣብ ገለገሊኡ ነቲ ናይ ውሽጢ ሰብ ይገልጽ ማለት እዩ። ኣብ ሮሜ ምዕራፍ 2፣ ሮሜ ምዕራፍ 2 ካብ ቁጽሪ 27፣ እቲ ካብ ባህርዩ ዘይግዙር ክነሱ ሕጊ ዝሕሉ፣ ንኣኻ ብፊደል ብግዝረትን ሕጊ ንተፍርስ ክፈርደካ እዩ። ብዝረአ ኣይሁዳዊ ምዃን ኣይሁዳዊ ኣይኮነን እሞ፣ እታ ብዝረአ ኣብ ስጋ እትግበር ግዝረት እውን ግዝረት ኣይኮነትን። እቲ ብውሽጡ ኣይሁዳዊ ዝኾነ ግና ንሱ ኣይሁዳዊ እዩ። እታ ግዝረት ከኣ ግዝረት ልቢ ብመንፈስ፣ ሕጂ እታ ብመንፈስ ተተርጒማ ዘላ ኣብ መንፈስ ክትትርጎም እውን ትኽእል እያ። ግዝረት ልቢ ኣብ መንፈስ። ሕጂ እቲ ግዜ ስለ ዘየፍቅደለይ ከይድኩም ክትርእይዎም ትኽእሉ ኢኹም። እታ ግዝረት ልቢ ብመንፈስ እያ እምበር ብፊደል ኣይኮነትን። እቲ ንእዱ እውን ካብ ኣምላኽ እዩ እምበር ካብ ሰብ ኣይኮነን ኢሉና ኣሎ። ኣቕልብሉ ኢኹም። እታ ብዝረአ ኣብ ስጋ እትግበር ግዝረት፣ ኣብ ስጋ መነጻጽርቲ እታ ብመንፈስ እያ ዘላ። ስለዚ እቲ ግዝረት ልቢ ማለት ኣብቲ መንፈስ እዩ ክብለና ከሎ፣ እቲ ልቢ እቲ መንፈስ እዩ ዘስምዕ ሓሳብ ኣለዎ። ኣብዚ ኣብ ቀዳማይ ጴጥሮስ ምዕራፍ 3፣ ቀዳማይ ጴጥሮስ ምዕራፍ 3 ቁጽሪ 3ን 4ን፣ ስልማትክን እቲ ብሕቡእ ናይ ልቢ ሰብን ኣብ ቅድሚ ኣምላኽ ክቡር ዝኾነ ለዋህን ህዱእን መንፈስ ይኹን እምበር፣ እቲ ናይ ስርሑ ርእስን ናይ ስልማት ወርቂ ምእሳርን ናይ ዘጌጸ ክዳውንቲ ምኽዳንን ኣፍኣዊ ነገር ኣይኹን ኢሉ ብሕቡእ ዘሎ ናይ ልቢ ሰብ ኢሉና ኣሎ። ስለዚ ነቲ ልቢ ሰብ ይብለና ኣሎ። እዚ ልክዕ ከምቲ ሃዋርያ ጳውሎስ ኣብ ሮሜ ምዕራፍ 7 ቁጽሪ 23፣ 22፣ 23 ውሽጣዊ ሰብ ኢልዎ ኣሎ። ኣብ ኤፌሶን ምዕራፍ 3 ቁጽሪ 16ን 17ን ናይ ውሽጢ ሰብ ኢልዎ ኣሎ። ኣብ ካልኣይ ቆሮንቶስ ምዕራፍ 4 ቁጽሪ 16 ኸኣ እቲ ውሽጥና ኢልዎ ኣሎ፣ ናይ ውሽጢ ሰብ። ስለዚ እቲ ናይ ልቢ ሰብ ንሱ እቲ ናይ ውሽጢ ሰብ እዩ። ኢልና ኣሎ ቃል እግዚኣብሔር። ስለዚ ነተን ኣሓትና ክዛረበን እንከሎ ብክልተ መገዲ ክትስለማ ትኽእላ ኢኽን ኢልወን ማለት እዩ። በቲ ሓደ ሸነኽ ብደገ ክትስለማ ትኽእላ ኢኽን። ባይ ዘ ወይ እዚ ቶታሊ እዛ ኣብኡ ዘሎ ከይትስለማ ማለት ኣይኮነን። እተን ቀዳሞት እተን ኣሓትና ከምኡ ገረን ወሲደንኦ እየን ኣብቲ መጀመርታ ዝነበርና። ድሕሪ 30 ዓመት ከኣ እቲ ኣእዛነን ጠሚሙ፣ ጠሚሙ ተሓቲሙ ማለት እዩ። ምስ ተሓትመ እቲ ተባህለ ከምኡ ከም ዘይኮነ ምስ ተፈልጠ፣ ደሓር ደቂ 50 ምስ ኮና ከም ብሓድሽ ተሰቒለን እየን። ነዊሕ ታሪኽ ኣለዎ። እቲ ብዛዕባ ስልማት ኣብ ዝዛረብ፣ ኣብ ጢሞቴዎስ እውን ዝዛረብ፣ ሕጂ ብዛዕባኡ ከይዳ ኣይክዛረብን እየ። ነዊሕ ክርድኣና ዘለዎ ኣሎ። ግን ብክልተ መገዲ ክንስለም ንኽእል ኢና። ትኽእላ ኢኽን ኢልዎን ስልማትክን እቲ ብሕቡእ ናይ ልቢ ሰብ ክስለም ከሎ ኣብ ቅድሚ ኣምላኽ ክቡር ዝኾነ ለዋህን ህዱእን መንፈስ ይኹን ኢሉ ኣሎ። እዚ ኣብ ጢሞቴዎስ እውን ተገሊጹ ኣሎ። በቲ ካልእ ሸነኹ ኸኣ ምስራሕ ጸጉሪ ዝኣመሰለ፣ ከምኡ ዝኣመሰለ ኸኣ ተነጊሩ ኣሎ። እሱ ዘየሎ ተኾይኑ ኸኣ ኩልኻትክን ኢታይ መሲልክን ክትመጻ ትኽእላ ኢኽን ማለት እዩ። እሱ ኸኣ ጽቡቕ ኣይኮነን። ሕጂ እቲ ክልቲኡ እቲ ቃል ኣምላኽ ዝነግረና ዘሎ፣ እቲ ዋና ካብዚ ክንወስዶ ዝደልየ ኣለኹ ግን ብሕቡእ ናይ ልቢ ሰብ ኢልና ኣሎ። ብሕቡእ ናይ ልቢ ሰብ። እዚ ልቢ እዚ እምነት ኣብኡ እያ ትሓድር ኢልና ትማሊ ርኢና ኣለና። ሉቃስ ምዕራፍ 8 ቁጽሪ 10ን 11፣ 12 ዘሎ እምነት ኣብኡ እያ ትሓድር። ኣብ ሮሜ ምዕራፍ 10 ቁጽሪ 9 ክሳዕ 11 እምነት ኣብ ልቢ እያ ትሓድር። የሱስ ክርስቶስ እውን ነጊሩና ኣሎ። ወንጌል ማርቆስ ምዕራፍ 11 ቁጽሪ 23ን 24 እምነት ኣብ ልቢ እያ ትሓድር። ክርስቶስ እውን ኣብ ልብና እዩ ዝሓድር። ኣብ ኤፌሶን ምዕራፍ 3፣ ኤፌሶን ቁጽሪ 16ን 17ን፣ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትበርትዑ፣ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር ኢልና ኣሎ። ስለዚ እዚ ልቢ እዚ መን ምዃኑ ክንፈልጦ ኣዝዩ ኣገዳሲ እዩ ንዓና ንክርስትያናት። እንታይ እዩ ልቢ? እንታይ እዩ? ኣብዚ ኸኣ ክነግረና ከሎ ምንጪ ናይቲ መዝሙር ክንዝምር ከለናስ ኣብቲ ውሽጢ፣ ኣብቲ ኢነር ኮር፣ ኣብ ልቢ ኢሉና ኣሎ። እቲ ናብ ኣምላኽ ዝቐርብ እግዚኣብሔር ዝቕበሎ እንተስ ምስጋና እዩ ዝብሎ፣ እንተስ ውዳሴ እዩ ዝብሎ፣ እንተስ ስግደት እዩ ዝብሎ፣ ኣብ ቅድሚ እግዚኣብሔር ኣምላኽ ቅቡል ዝኸውን፣ ናብ ኣምላኽ ክንሰግድ ወይ ከኣ ክንስውእ ኢልና ክንከይድ ከለና፣ ቅኑዕ መሲሉ ዝተረኣየና መስዋእቲ ሒዝና ክንቀርብ ንኽእል ኢና። ቅቡል ድዩ ቅቡል ኣይኮነን፣ ኣምላኽ እዩ ዝውስኖ። ቃየል መስዋእቲ ኣቕሪቡ፣ ኣቤል ከኣ መስዋእቲ ኣቕሪቡ። ኣምላኽ ንመስዋእቲ ኣቤል ተሓጒሱ ተቐቢልዎ፣ ንመስዋእቲ ቃየል ከኣ ኣይተቐበሎን። ኣምላኽ ንመስዋእትና እንተ ዘይተቐቢልዎ፣ መስዋእትና ኢና ክንቅይሮ ዘለና። ኣይመስለኩምን? ኣይመስለኩምን? እንተ ዘይተቐቢልዎ፣ ኖርማል እንታ ንገብራ እንታይ እያ? ነቲ መስዋእቱ ዝተቐበለሉ ሰብ ኢና ንቐንኣሉ። ክንቀንኣሉ ከለና ኸኣ፣ እቲ ቅንኢ ኣጸቢቑ እንተ ደኣ ስሩ ሰዲዱ፣ ከነጥፍኦ ጥራሕ ኢና ንደሊ። ብምኽንያቱ እዩ ናተይ ኣገልግሎት ዘይቅቡል ኮይኑ ዘሎ እሞ፣ ንሱ እንተ ተኣልዩስ፣ እቲ ዘሎ እቲ ጉድለት ዘሎ ኣብ ኣገልግሎተይ፣ እቲ ጉድለተይ ጎሊሁ ኣይክረኣይን እዩ ኢና ንብል ማለት እዩ። ስለዚ ቃየል ንሓዉ ናብ በረኻ ወሲዱ ቀቲልዎ ማለት እዩ። እንታይ ስለ ዝገበረ? ንመስዋእቲ ኣምላኽ ስለ ዝተቐበሎ። እታ ሓንቲ እታ በደሉ ንሳ እያ። ኣምላኽ ንመስዋእቲ ተቐቢልዎ። እቲ ኣምላኽ ዝቕበሎ ካብ ልቢ ወይ ከዓ ኣብ ልቢ ኢሉና ኣሎ ኣብዚ እቲ ቃል ኣምላኽ። ንሳ እታ ክንሪኣ ዘለኹ ሕልፍ ኢለ ማለት እዩ። ንሕጂ እንተ ደኣ ምሳይ ከይድኩም፣ ኣትሊስት ኣብዚ ቦታ እዚ ኣቐድም ኣቢለ ነጊረኩም ኣለኹ። እቲ ቃል ኣብ ገሊኡ እቲ ልቢ ዝብል ንነፍሲ ብሓፈሻ ዝጠቅስ ቦታ ንረኽበሉ ኢና። ኣብ ገሊኡ ከዓ ካብ ንነፍሲ ነቲ ናይ ውሽጢ ሰብ፣ ከምዞም ሕጂ ዝጠቐስናዮም ማለት እዩ፣ ነቲ መንፈስ ሰብ ዝጠቅስ ዝመስል ኣሎ። ኣብዚ ከዓ ንዕኡ ዝገልጽ ትርጉም ሓዚሉ እዩ ወፊሩ ዘሎ ዝብል ሓሳብ እዩ ዘለኒ ኣነ። ንሕጂ ምእንቲ ክቕጽል ምሳይ ተሰማሚዕኹም ንዕናይ ማለት እዩ። መጎተ እንተ ደኣ ኣለኩም ኮንኩ ኣብቲ ገጽኩም ኣይተርእይዎ እምበር በቲ ልብኹም እናተማጎትኩም ክትከዱ ትኽእሉ ኢኹም ማለት እዩ። ነዚ ሓሳብ እዚ እንተ ደኣ ሒዝናዮ፣ ኣምላኽ ዝቕበሎ ኣገልግሎትና ኣብ መንፈስና ዝግበር ነገር ጥራይ እዩ። እቲ ካብ መንፈስ ዝተወልደ መንፈስ እዩ ኢሉና ኣሎ ኣብ ወንጌል ዮሃንስ ምዕራፍ 3 ቁጽሪ 5። እቲ ከም ብሓድሽ ተወሊዱ ዘሎ እቲ መንፈስና እቲ መንፈስ ሰብ እዩ። ኣብ ሮሜ ምዕራፍ 8 ቁጽሪ 10 ክነግረና ከሎ፣ እቲ ስጋ ብሰሪ ሓጢኣት ሞት እዩ ኢሉና ኣሎ። ኣብዚ ትግርኛና ብሰሪ ሓጢኣት ኢሉና ኣሎ። ብሰሪ እቲ ሓጢኣት ዝብል ዝትርጎም ቃል ኣርቲኩላር ናውን ብዛዕባ ንጹር ሓደ ፍሉጥ ሓጢኣት እዩ ዝዛረብ ዘሎ። እቲ ኣዳማዊ ሓጢኣት ወይ ከዓ እቲ መበቆል ሓጢኣት እዩ ዝዛረብ ዘሎ። ኣብዚ ስጋና እዚ እቲ መበቆል ሓጢኣት ኣሎ። ብምኽንያቱ ኸዓ ሞት ኣብኡ ኣሎ፣ ንመውት ኢና ማለት እዩ። ስለዚ ቀስ እናበልና ኢና እምበር ናብ ሞትና ኢና ንኸይድ ዘለና ማለት እዩ። ገሊኹም ኣይትእመኑሉን ኢኹም ማለት እዩ። እቶም ገሌና ኣጸቢቕና ንእመነሉ ኢና ማለት እዩ። ምክንያቱ ስሎ ሞሽን ምዃን ጀሚርና ኣለና ይብል ማለት እዩ። ናይ ግዜ ጉዳይ እምበር ካብ እዚ ንላዕሊ ኣየገልግለካን እየ ዝብለሉ ግዜ ክመጽእ እዩ። ሞት ኣብኡ ኣሎ። ኣሎ ንብሎ ነገር ኣይኮነን። እቲ መንፈስ ግን ኢልና ሳላ ጽድቂ ህይወት ኢልና ኣብ ቅድሚ ኣምላኽ ጸዲቑ፣ እታ ናይ ኣምላኽ ህይወት እታ ዘዌ ላይፍ ኣብኡ ኣላ ኢሉና ቃል እግዚኣብሔር። እግዚኣብሔር ኣምላኽ ይመስገን። ኣሜን። ስለዚ ንኣምላኽ ከነገልግሎ ከለና ኣብ ወንጌል ዮሃንስ ምዕራፍ 4 ቁጽሪ 23 ንኣምላኽ ብመንፈስን ብሓቅን ኢና ንሰግደሉ። ብመንፈስ ክብለና ከሎ በቲ መንፈስ ሰብ ማለት እዩ። ብሓቂ ክብለና ከሎ ኣብቲ ዓውደ ንባብ ብምሉኡ እውን ከይድና ክንሪኦ ንኽእል ኢና። ምስ ሓሶት ዝቃረን ሓቂ ኣይኮነን ዝነግረና ዘሎ፣ ምስ ጽላሎት ዝቃረን ሓቂ፣ ሪያሊቲ። ከምቲ ጽላሎት እስራኤላውያን ኣብ ቤተ መቕደስ ብደረጃ ጽላሎት ዝሰግድሉ ዝነበሩ ዘይኮነስ፣ ሪል ምስኡ ንራኸበሉ፣ ኣብቲ ሪያሊቲ መንፈሳዊ፣ ኣብቲ ዓለመ መናፍስቲ ኣቲና፣ ናብ ቅድሚ እግዚኣብሔር ኣምላኽ ቀሪብና፣ ከምቲ ኣብቲ መዝሙር 2 ኣብ ምእንቲ ከይትጠፍኡስ ነቲ ወዲ ሰዓምዎ ኢሉና ዘሎ፣ ምስኡ ተራኺብናሲ ንዕኡ ስዒምናዮ፣ ኣብ ኮንታክት ምስኡ በጺሕና። እታ ምስጋድ ትብል እታ ቃል ግሪኽካ ናብ ቅድሚት ቀሪብካስ ምስዓም፣ ኣብ ከምኡ ዓይነት ሕብረት ምስኡ ንበጽሕ። ብሓቂ ኣብቲ ሪል፣ ኣብቲ ክውንነት፣ እቲ ብሓቂ ኢሉና ዘሎ፣ ምናልባሽ እቲ ሓሳብ ምእንቲ ክረኣየኩም ኣብ ዕብራውያን ምዕራፍ 8 ከይድና ክንሪኦ ንኽእል ኢና፣ ቁጽሪ 1ን 2ን። ነታ ቤተ መቕደስ ናይ ምድሪ ምስ ተዛረበ፣ ናይ ሓቂ ቤተ መቕደስ ድንኳንን ኢልዋ ኣሎ። ናይ ሓቂ፣ ሓቂ ኣንጻር ሓሶት ኣይኮነን ዘቃርነ ዘሎ። ሓቂ ሪያሊቲ ኣንጻር ጽላሎት እዩ ዘቃርኖ ዘሎ። ስለዚ ብሓቂ ንሰግድ፣ በቲ መንፈስና ኢና ንሰግድ። ኣምላኽ ከም ዝመሰሉ ሰገድቲ እዩ ዝደሊ ኢልና። ኣብ ሮሜ ምዕራፍ 1 ቁጽሪ 9 ክሳዕ 12 ብሓንሳእ እየን ዘሎ። ንምጽንናዕኩም ገለ መንፈሳዊ ውህበት ክመቕለኩም ክርእየኩም እናፍቕ ኣለኹ። ማለት በቲ ኣብ ሓድሕድና ዘላ እምነት ናትኩምን ናተይን ኣባኹምን ምሳኹምን ምእንቲ ክንጸናናዕሲ ብዘይ ምቑራጽ ከም ዝሓስበኩም ብፍቓድ ኣምላኽ እንተ ሰለጠንስ ብገለ መገዲ ኣብ መወዳእታ ናባኻትኩም ክመጽእ ብጸሎተይ ኩሉ ሳዕ ከም ዝልምን እቲ ብወንጌል ወዱ ብመንፈሰይ ዘገልግሎ ኣምላኽ ይምስክረለይ እዩ ኢሉ ጳውሎስ። ብመንፈሱ እዩ ኣገልጊሉ። ከገልግል ከሎ እቲ ኣገልግሎቱ በቲ መንፈሱ፣ በቲ ካብ ኣምላኽ እተወልደ፣ በቲ ከም ብሓድሽ እተወልደ፣ በቲ ህያው ዝኾነ ህይወት ኣምላኽ ኣብኡ ዘሎ መንፈሱ እዩ ኣገልጊሉ። ንፍቓድ ኣምላኽ ብኡ ዝፈልጦ ዝነበረ ብመንፈሱ ይውስን። ኣብ ሓደ ቦታ ዝነበሮ ኣገልግሎቱ ከም ዝወደየ ናብ ካልእ ቦታ ከዓ ክግዕዝ ከም ዘለዎ ኣብኡ እዩ ዝፍለጦ ዝነበረ። ኣብ ግብረ ሃዋርያት ምዕራፍ 17 ቁጽሪ 16 ኢሉና ኣሎ። ጳውሎስ ድማ ኣብ ኣቴና ክጽበዮም ከሎ እታ ከተማ ጣዖት መሊኣ ምስ ረኣያ ብመንፈሱ ተቓጸለ። ኣብዚ ትግርኛና ከምኡ ኢልና ኣሎ፣ ብመንፈሱ ኣብ ውሽጡ ተቓጸለ። እታ ተቓጸለ ተተርጒማ ዘላ ቃል ምቅጻል ክትርጎም ትኽእል እያ። በልሐ፣ ተሳሕለ። ኣብ ራእይ ዮሃንስ ምዕራፍ 1ን 2ን ክልተ ዝኣፉ ስሕለት ዘለዎ ሴፍ ክትገልጽ እታ ቃል ረኺብናያ ኣለና። እቲ መንፈሱ እግዚኣብሔር ከም በሊሕ ሴፍ ንኽጥቀመሉ በልሐ፣ ተሳሕለ። እዚ ዝነግረና ዘሎ ኣብ ኣቴንስ ምስ በጽሐ ምስ ረኣዮ ሲ እግዚኣብሔር ኣምላኽ ሕጂ ቁረጽ ዝብል ዓይነት ነቲ መንፈሱ ንኽገብር መሳርሒ ኣምላኽ ክኸውን ኣብ ኢድ እግዚኣብሔር ኣምላኽ ዘስልጥ ዝዓዪ ምእንቲ ክኸውን በልሐ፣ ተሳሕለ ይብለና። ብኸምኡ ኸዓ ወንጌል ሰቢኹ። ቀለልቲ ይነበሩን ፍላስፋታት እዮም። ንሱ ብስምዒት እናተደረኸ ዓይነት በቲ ኣብ ውሽጡ ዘለዎ ዝዛረብ፣ ንሳቶም ከዓ ብሕጊ ናይ ሎጂክ መጎተ ዝመጉቱ ፍላስፋታት እዮም። ዓጃው ኢሎምዎ ኣለዉ። ምኽንያቱ እቲ ስርዓት ነቲ መጎተኦም ሒዙ ዝኸይድ ዘረባ ኮይኑ ኣይረኸብዎን። ምስናይ እዚ ግና ንልቢ ሰባት ኣትዩ ዝትንክፍ፣ ገለ ካባታቶም እኳ ደኣስ እቲ ቀንዲ መኮነን ናይቲ ኣርያስፋጎስ፣ እቲ ናቶም ዩኒቨርሲቲ እዩ ማለት እዩ። ኣብኡ እዮም ከይዶም እቶም ፍላስፋታት ድቤት ዝገብሩ ዝነበሩ። ሒዝዎ ከይዱ። ኣብዚ ግብረ ሃዋርያት ምዕራፍ 20 ከዓ ክንርኢ ከለና፣ ምዕራፍ 20 ኢለኩም፣ ምዕራፍ 19 ቁጽሪ 21፣ እዚ ነገር እዚ ምስ ተወድአ ጳውሎስ ብመቄዶንያን ብኣካያን ሓሊፉ ናብ የሩሳሌም ክኸይድ ብመንፈስ ሓሰበ። ተሓሰበ ተተርጒማ ዘላ ቃል ኣብዚ ወሰነ፣ መደበ፣ ቆረጸ ክትርጎም ትኽእል እያ። ብመንፈሱ ወሰነ። ሓደ እቲ ኣብ ኤፌሶን ዝነበረ ኣገልግሎቱ ከም ዝተወድኦ፣ ከም ዝተወደአ ኣብ ውሽጡ ተፈሊጥዎ። Your assignment is done። ኣብዛ ከተማ እዚኣ ክትገብሮ ዝተባህለልካ ዕዮ ወዲእኻ ኢኻ። ብድሕሪኻ ኣበየናይ ቦታ ክኸይድ ከም ዘለዎ። ስለዚ እቲ ኣብዚ ዝነግረና ዘሎ ንሱ እዩ ዝብል ሓሳብ እዩ ዘለኒ። ኣነ ብልቢ ክብል ከሎ፣ ብጸጋ ክብል ከሎ፣ መልክዕ ኢንስትሩመንታል፣ ዴቲቭ ኢንስትሩመንታል ኮይኑ ንኣምላኽ ክንዝምር ዝድርኸና፣ ከኣልቲ ዝገብረና ጸጋ ኣምላኽ እዩ። እቲ መዝሙር ከዓ ኣብ ልብና እዩ፣ ኣብ ውሽጢ እቲ መንፈስና እዩ። ኣብኡ ኢና ከነቕነኒ ንጅምር። ዲፕ ኢንሳይድ ኣብቲ ውሽጣዊ ሰብና ኣብ ዓሚቕ ዒላ ኮይኑ ድምፂ ይዛረብ ከም ዘሎ ዓይነት እቲ ምቕንናይ ኣብኡ ኢና ንጅምሮ። እቲ ካብኡ ዝወፀ ኣምላኽ ይቕበሎ። እቲ ካብኡ ዝወፅእ ዜማ እግዚኣብሔር ኣምላኽ ይቕበሎ እዩ። እሞ ሕጂ እቲ ኣብዚ ዝነግረና ዘሎ ብኸምዚ ዓይነት መገዲ ንኣምላኽ ኢለና። ስለዚ ንኣምላኽ እታ ቃል ኣብዚ ዘላ ዴቲቭ ኬዘ ሕቶ ኣንፋታ እዩ። ናብ ኣምላኽ ዝቐንዐ እዩ። እቲ ኣንፈቱ ናብ ኣምላኽ ዝቐንዐ እዩ። ጸጋ ኣምላኽ እናደረኸና ውፅኢቱ ኣብቲ መንፈስና ኣብቲ ልብና ግብሪ ምዝማር ግብሪ ምቕናይ እናኾነ ንኣምላኽ። እዚ ኣብታ ቀዳመይቲ ቅድሚ ዕረፍቲ ዝነበረትና እቲ መዝሙርና ኣንፈቱ ኣብ ሓድሕድና፣ ሕጂ ኸዓ ንኣምላኽ። ሕጂ ናብ ኣምላኽ ክንቀርብ እንተ ደኣ ኮይና ንእስራኤላውያን እንታይ ኢልዎም? ጽባሕ ወይ ድሕሪ ሰለስተ መዓልቲ ከም ዝኸውን እሞ ተቐደሱ በሎም ኢልዎም። እታ ምቕዳስ ትብል እታ ቃል ናይ ዕብራይስጢ ቃዶሽ፣ እታ ናውን ቃዳሽ፣ እታ ቨርብ ምቑራጽ ማለት እዩ። ቆሪጽካ ምፍላይ። ስለዚ እግዚኣብሔር ካባና እተፈለየ ኣዘርነስ ማለት እዩ። ቴዎሎጂካል ኣፓርታይድ። እግዚኣብሔር ብቅድስና ደረት ሰገር ካባና ዝተፈለየ እዩ። ትራንሰንዳንት እዩ፣ ማጀስቲክ ትራንሰንዳንት እዩ። ዕቤቱ እቲ ቅዱስኑ ኣዝዩ እሱ ቅዱስ ስለ ዝኾነ እሱ ዝተረኽቦ ዘበለ ኩሉ ከዓ ቅዱስ እዩ ዝኸውን። ኣብቲ ኸረን ንሙሴ ምስ ተገልጸሉ ኣምላኽ ስለ ዝተንከፋ እዛ ቦታ እዚኣ ቅድስቲ እያ እሞ ኣሳእንካ ውፃእ ኢሉ። ኢሚድየትሊ እግዚኣብሔር ዝተንከፎ ዘበለ እተፈለየ እዩ ዝኸውን። እዚ ኣይርዳኣናን እዩ። ካብቲ ሓደ ፍራስትሬትድ ዝገብረኒ ኣነ ንሱ እዩ። ህንፃ ከም ተራ ህንፃ ስለ ዝኾነ ሲ ምስ ዓደግናዮስ ኣብ ካልእ መዓላ እውን ተውዓልናዮ እንታይ ኣለዎ ንብል። ሙዚቃ ፊልድ ስለ ዝኾነ ኣብዚ እናዘመርኩ ሲ ኣብ ካልእ እውን ኣብ ጓይላ እንተተፃወትኩሉ እንታይ ፍልልይ ኣለዎ? እንታይ ነገር ፍልልይ የምፅእ? እቲ ንኣምላኽ ዝበልናዮ ዘበለ እቲ ሪል ስቴት ዋን ደ ሴም ሪል ስቴት እዩ። ኣምላኽ ከይተገልጸሉ ከሎ እቲ ሪል ስቴት ንሱ እቲ ቦታ፣ ኣምላኽ ምስ ተገልጸሉ ከዓ ንሱ እዩ። ኣምላኽ ሓንሳእ ኣብኡ ምስ ተገልጸ እቲ ቅዱስ እቲ ካባና ዝተፈለየ ኣምላኽ ኣብኡ ምስ ተገልጸ ግና እቲ ቦታ ከዓ ንኣምላኽ እተፈለየ። That's what it is. ማእዘር ሰማይ ዝበሃል ክንገብር ከለና that's what it is. ተፈልዩ እዩ ንኣምላኽ። It's consecrated. ኣብ ካልእ መዓላ ከነውዕሎ ንኽእል ኢና። ንኣምላኽ ኢልና እንተ ደኣ ጌርናያ እዛ ካሜራ እዚኣ ኣብያ ክትውዕል ዝግባእ ንኣምላኽ ኢልና እንተ ደኣ ጌርናያ ዋንስ ንኣምላኽ ኣብ መዓላ ክብሪ ኣምላኽ ክውዕል ኢልና እንተ ደኣ ሂብናዮ ንሱ ቅዱስ ስለ ዝኾነ ንዕኡ ተቐዲሱ እዩ። ብድሕሪኡ ኣብኡ ክትመጽእ ከለኻ ሳእንኻ ውፅእ ንእያሱ ከምኡ ኢልዎ። እስራኤላውያን ናብታ ቅድስተ ቅዱሳን ከይኣትዉ ኢልዎ። ካብታ ኣጸድ ዘላ ቦታ እንታ ቅድስተ ቅዱሳን ዋላ ሓንቲ ፍልል የብለን። ኣምላኻዊ ይርከብ እዩ። ስለዚ ንኣምላኽ ክንዝምረሉ ከለና እግዚኣብሔር ኣምላኽ ይመስገን። ኣንፈትና ናብኡ ከነቕንዕ ከለናስ ዕቤቱ ከምቲ ዘለዎ እንተዘይተረዲኡና ካዥዋሊ ኢና ንመጽእ። We come to him casually. I know. ናብ ናይ ስራሕ ኢንተርቪው ክትከዱ ከለኹም ካዥዋል ኣይትኸዱን ኢኹም። ኢዶ ተመሺጥኩም፣ ተቐምቂምኩም፣ ጭሕምኹም ላጺኹም፣ ተመሺጥክን፣ ፐርፊም ጌርኩም፣ ናብ ኣምላኽ ክንመጽእ ከለና ኣብ ዘመን ጸጋ፣ ዘመን ጸጋ ማለት ንቅድስና ኣምላኽ ተቐይሩ እዩ ማለት ኣይኮነን። It's not. ቅድስና ኣምላኽ ኣይተቐየረን። ክዕገሰና ክእል እዩ። ኣብ ዘመን ጸጋ ግን ዝቐተሎም ሰባት ኣለዉ። ሆሊነስ ኣምላኽ ኣይተለወጠን። ኣብሶሉት ትራንሰንዳንት ምዃኑ፣ ማጀስቲክ ትራንሰንዳንት ምዃኑ፣ ቅድስና እግዚኣብሔር ኣምላኽ ንኹላቶም እቶም ናቱ መለለዪ ባህርያት ወይ ከዓ ኣትሪቢዩት ምሉኦም ጠቕሊሉ ዝሓዘ፣ እቲ ቀንዲ ስልማት ናይቲ ኣኽሊል እግዚኣብሔር ኣምላኽ ኮይኑ ኢንራፕ ገይርዎ ዘሎ እዩ። እግዚኣብሔር ኣምላኽ ይመስገን። ኣብ ዘይቅረብ ብርሃን ይነብር። እዚ ክግለጽ ከሎ ብኽብሪ ይግለጽ። ትርእየኒ ኣይትኽእልን ኢኻ፣ ተሪኢኻንስ ክትመውት ኢኻ ኢልዎ። እቲ ቅድስና ብዝግለጽ ዓይነት መገዲ ማኒፈስት ክግበር ከሎ ግሎሪ፣ ጸዳል ብርሃን ንጳውሎስ ምስ ተገልጸሉ ኣዒንቱ ዓዊሩ። ዕቤቱ ብኸምዚ ዓይነት መገዲ ናብ ዝግለጽ ኣምላኽ ኢና ንዝምር። ንዝምር ከለና ምስጋና ክኸውን ይኽእል እዩ። ምስጋና እንተ ደኣ ኮይኑ ስለ ዝገበርካለይ፣ ስለ ዘድሓንካኒ፣ ስለ ዘሕለፍካኒ፣ ስለ ዘጥዓኻኒ፣ ጥዕና ስለ ዝሃብካኒ፣ ኩሉ ክኸውን ይኽእል እዩ። እግዚኣብሔር ካብ መንፈሳዊ ክሳዕ ስጋዊ ዝገበረልና፣ ቤተሰባዊ ዝገበረልና ኩሉ እናጸብጸብና ነመስግኖ። ውዳሴ ክኸውን ይኽእል እዩ። ውዳሴ እንተ ደኣ ኮይኑ መንነቱ ዕቤቱን እናጠቐስና ንስኻ እዚ ኢኻ ኢና ንብሎ። ስለዚ ክንውድሶ እንተ ደኣ ኮይንና ብሓቂ ንኣምላኽ እቶም ኣትሪቢዩት ናይ ኣምላኽ ክነለልዮም ኣለና። እንታይ እንታይ እዮም? ንዓኣቶም እንተዘይፈሊጥናዮም ወድስ እንተ ደኣ ኢሎምናሲ ካብ 3 4 ሰከንድ ንላዕሊ ቃላት የብልናን። We don't know እቶም ናቶም ኣትሪቢዩት። ንኣምላኽሲ ንስኻ ከምዚ ኢኻ፣ ከምዚ ኢኻ፣ ከምዚ ኢኻ፣ ከምዚ ኢኻ ክንብሎ ኣይንኽእልን ኢና። ስግደት ክኸውን ይኽእል እዩ። ስግደት ክኸውን ከሎ ከምዚ መስዋእቲ መስተይ ኣብ ቅድሚኡ ኢና ንፈስስ። ኣብ ስግደት ጫውጫው የለን፣ የለን። ፍላት ብግንባርካ ኢኻ ትወድቕ። እቲ ዕብየቱ ኣዝዩ ዓቢ እዩ ዝኸውን። እቲ ክብሩ ምስ ተገልጸሉ ወይለይ ጠፋእኩ ኢሉ ኢሳያስ። ህዝቅኤል the same thing እዩ ሪስፖንድ ገይሩ። ኣብ ህዝቅኤል ምዕራፍ 1 ኣብቲ መወዳእታ ዘሎ ኣንባቆም ከምኡ ኢሉ፣ እቲ ምዕራፍ 3 ከይድኩም ትሪኦ ኣለኹም፣ ቁጽሪ 16፣ ኣዕጽምተይስ ከም ዝቆንቁን ዝሓዞ ኮይኑ ኣሎ፣ ኩሉ ራዕራዕ ይብለኒ፣ ቀጥቀጥ ይብለኒ ኣሎ ኢሉ። ኣምላኽ ዓቢ እዩ። እግዚኣብሔር ኣምላኽ ይመስገን። ኣምላኽ ዓቢ ስለ ዝኾነ፣ እቲ ናብኡ ኣንፈቱ ዘቕንዐ መዝሙርና ቅድም ቀዳድም ንዕኡ ዝበቅዕ ማዕረ እንታይነቱ ዝምዘን፣ ተሃቐና ልቢ፣ እቲ ስምዒት ፍርሃት ኣምላኽ ናብኡ ክንመጽእ ከለና፣ ቃላትና፣ ተግባራትና፣ ምኽንያቱ ከምቲ ናይ ቃየል መስዋእትኻ ኣይተቐበልክዎን ክብለና ተኽእሎ ኣሎ። ኣይተቐበለን። ስለምንታይ ዘይተቐበልካ ኢልካ ክትማጎቶ ኣይንኽእልን ኢና። ካብቲ ሓደ ናይ ኣምላኽ ፍሉይ ዝገብሮ እንታይ ይመስለኩም? ልዑላዊ እዩ። ኢንተርቴን ዝገብሮ ኣርጊመንት የብሉን። ሲምፕሊ ክትቅይሮ ጥራሕ እዩ ዘለካ። ኣምላኽ ከም ዝቕበሎ ክንገብሮ ጥራሕ እዩ ዘለና። ኣምላኽ እንተዘይተቐቢልዎ ኸዓ ህልውና ኣምላኽ ዘይብሉ መልክዕ ኣምልኾ ክንገብር ኢና። ክላ ስቕ ኢልካ ሃይማኖት እዚ ክብሉ እዮም እቶም ደቅና ማለት እዩ። ምክንያቱ ኣምላኽ ኣይጠዓሞን፣ ኣይተመክርዎን፣ ኤክስፐሪንስ ኣይገብርዎን። እቲ ንገብሮ ሲ ሪችዋል እምበር ዝርምሰስ ዝትንከፍ ክምስክርዎ ዝኽእሉ ዝጠዓምዎ ኣብቲ ቤት ኣምላኽ ህልውና ኣምላኽ ዕብየት ኣምላኽ ዝጠዓምዎ ነገር የብሎምን። ስለዚ ስቕ ኢልካ ንርእስኻ ንነፍስኻ ምትዕሽሻው ኢሎም ገዲፎሞ ክኸዱ ይኽእሉ እዮም ማለት እዩ። ብትኽክል ንኣምላኽ ክንሰግደሉ ከለና ግን ከምቲ ቤት ማእሰርቲ ከለዉ በዓል ጳውሎስ ዝኾኖ እግዚኣብሔር ባህ ምስ በሎስ ዝህቦ ሪስፖንድ ኣሎ። እቲ ዝህቦ ሪስፖንድ ከዓ ኣብቲ ጉባኤና ይግለጽ እዩ። እግዚኣብሔር ኣምላኽ መስገን። ስለዚ ኣብዚኣ ኢለ ክትኣኽለኒ እያ። ካብታ ግዜ ንላዕሊ ወሲደ ተኮይና፣ I'm not sure። እግዚኣብሔር ባርኽኩም። ኣብዚኣ ጠጠው ከብላ እያ።